سلام سمعتي كلكم دكيري دكتراي كما لكم بحد لهم بالله ما أنت زبط أنا دي زبط تقراي ندهر زي تتنكو أم من تعين حدا كان دقنا كم زودقنا من زخخاري أبي إثيوبياويان زودقوا سعنت بإيكونومي بهيوت بتكان تعزيمنا هنا بعدين عفارت ولا بمحارو زوردوا وشكت أبي إريتراويان منكم كوينك بناتهم حاتيات كم حدا مليون فرق أنا على السب تمازابيلون طبعا عيني أبتقراي يانسان إسران حموشتين كم ميتي يعني تقراي population هزبي زت أفعلوا عينة كرايم يوم سويهم يعني بقللوا كو قد ديفرنسس كم جيروم يوم أبزين خمرلسو سو سنة زبان بعلوم راح زقزوا زنبرو مريت إنك كجزوا كل خمانة هيك بزح نقر جيرو يعبي بزح ديستانس كيدي نتهم هو بريتات حيزوهم زنبرة تجيرو بزي فلت ما قد فتيوهم ما أريهم يوم إثيوبيا ما عاد جماعة ذاك كفيل اللي نبع أبوي سبحات مسفتحهم ما ريهم ما يخم أبوي فتح سبحات كان حنتي كان يعركون استزارة سبعة يا أخونا thank you very much يغني لنا كمان أبدا بعد هاي السلاسة تحاني أو مويتو بعد درك حليمهم كيدو زنبرو ناي مخاننتين هاي السلاسة سسا بحاسة ترشينو أبز استقبر اللهم محرتك نسب زي تتبعو محرتين نتزقبر وطلمت من السلكة بصراحة دما هجي لك نستقبرت سبعي أمريكا متيك كالة سيبلالو سبعا وتسعا قدن توم كالوت أبدي سبع هجي لك ما تفتحوا كابزنا لعلي كقبر زخيل من قستين كابزنا لعلي تخيد زخيد من قستي ألف تريني يلا حكيت لكم أبي زقبر أخذت مسكن أملاخ يغني لنا برايم مينستر ما ورحتي مش برايم مينستر أبي نكزابيرون أيذكرون تقارو زخدوا زلوا ما قد حجب تعبوا الثاني أبلعلي وزقورو زلوا تزقبروا قد محجي جينوسايدات أبي إثيوبيا نقدفوا تريبات نقدفوا تمتلقاي أبندا قدوسات أتيخا بيت كريستيان لكم كلام دلايكا نايسلام سكس كير كاموسا قرآن مقداد أنيمالات مقتال أتقال بقع قلم سرع ولا أقربات من مقتال عدم حرازر أيوة ديستراكشن كونيلكا جينوسايدات قديفكا يعني سان بعل ما يكادرادو قدم أدو أبعل أفرز قبرو إذا كله قديفكا حجينا مجرى شعدد هي وون كل أملاخ سيز هي مسكروا أكسي كريمي ليسين جيرمان بار هزبت قرانا بيز خيزر لما حجينا بزي ما كم زلوا نبز بوتاز حبيرنا أنا أنه استسلست عبد سمع الناس إنا تريوا لكم من تاكوين الله هزبت قراي تحمشي شوي ليه أبزوان الزدما كومبليتلي أبتحت أبي سرحوا كم زلوا فلت حجينا مثالي باجت تلغي يقول له ماله كومبنسيشن كقبر بهالالو نايكندي كتميتن حمسان ككتن عمت دوموز يوصلوا تقارو إزيتات كيبك عندما نقادوه كمان أبدي سابات سناخيلو ناي بيزنس ندابلو أبلاي يقولوا له كحسا كوس كيري تعدوم قنت جديدة يتبع تبهال أفريشو ما اندافرس كاس كحسات حد اندافرس كاس كحسات حد عبلعلو دما زنا معراب تقراي زبال نقل سجما كن من لسينا زبال عينت لا لا مالو السجن زمصو قطعين تقارو دو تقرالا كخسترهم داخل هجي حنتي مشتاك ندحر تقيرا لك خستر خط كم زين فلتو او افغانستان 120 مليون سبات يوميتو اذا كله طرنا توتون هوتسين كبار كله كم زي حجب تقراي ورداي توريو سجن خالق السبن خالق السبت قبروي هوتو نتوسيز قبروي عبزي تقارون رسوم قبروي حجي خاني اسران حموشتين برسنت تقراوي مستحم شيء جيتا تشوف قدام يتايل تزارب ودي عسرت خلط عمد قول عب تقراوي يسي قناك جمري تمرتي ها هايلو حجي
حجي نحن كوين يلن جنسو قول عود 10 عامات أب تقرأي أي تمارن باش شاد شاي قال ملك بتصحيني روح زخلو خوينو زخلو خوينو خلص من زخلو زخل وزلو تقرس نايب حكي تحجي أبي مسفتحو مسي تمسكن عملاق إن كان أملاكا تمسكن كابزين قرز زوت أنا كان أوت تيرخبو اعترخنا إلكا لما حاشين مون حزب تقراي ناب تبوق نخاليو كاب سئلكا قرعرع بحزب تقراي راح يناوطينا يقولوا له بناتاتهم قال صوتينا يقولوا له بمحرانا أبيك بمحرانا إثيوبياويان كرسيعو يا نسان إذا كبيد سقيات ناي تقراي حزب راح يزاربو ناي تساتهم زوردوا سقيات أبكالوت ما كديفو بخمسس فتح مزيلو ليس ينجابا مبار الرأي لي أبزي مستفتحوا انتاي تقيروا مستفتحوا زقبروا على هذا سؤالكم تعذبوا مو ولا حنتي نعرق زخون إثيوبياويان بزعبا إثيوبياويان تزاربوا نقر حلو دبتي كندي يوم كان أملاخ المسكن هو كاو كيف تصير አዲስ አበባ ተኣሲሮም ዝነበሩ መሰረቱ ውዕሊ ሰላም ፕሪቶሪያ ክሶም ተቋሪፁ ዝተፈትሑ ሰመዚ ትግራይ ምስ ልኡኽ ግዝያዊ ምምሕዳር ትግራይ መቐለ ኣትዮም obviously ጌታቸው ሒዞም ኣትሎ ናብ መቐለ ምስ ስድሮኦም ክራኸቡ ብጣዕሚ ዘሐጉስ ግዜ ንመጨረሻ ኮምፕሊትሊ ሓሳብካ ትልውጠሉ ግዜ ብዝዋን እዚ ኖርማል ዝኾነ ሰብ ራይዶ እስከ ንቐፅል ኤኒዌይ ተስፋ ንገብር እቶም ዝተፈትሑ ፖለቲከኛታት ስድራቶም ኣመራርሓን ብሰንኪ መንነቶም ኣብ ዝተፈላለዩ ኣብያተ ማእሰርቲ ኢትዮጵያ ተዳጒኖም ዝርከቡ ብዓሰርተታት ኣሽሓት ዝቑፀሩ ነበር ኣባላት ሰራዊት ምክልኻል ኢትዮጵያን ቁፅሮም ብዕሊ ዘይፍለጥ ሲቪላትን ክፍትሑን ፍትሒ ክረኽቡን ፀዊዖም ቁፅሩ በዓሉ ብዕሊ ዝፈልጥ ሰብ ዘሎ ይመስለኒ ኣብ ብዙሕ ቦታ እዩ ተኣሲሩ ዘሎ እዚ ሰብ እዚ ተደልዩ ክልቀቕ ኣለዎ ትግራዊ ተረኸቡ ድማ ዝእሰረሉ ኩነታት እንዴት ተፈጢሩ ኣብ ኩሉ ቦታ እዩ ኣብ ኩሉ እዩ ሓድማ ኣባላት ሰራዊት ብፍላይ ድማ ብዙሕ ተንገላትዕን እዮም ተበሳቢሶም እዮም ክሳብ መስዋዕትነት ዝኸፈሉ ኣለዉ ሕዚ እውን ኣብ ቤት ማእሰርቲ እዮም ዘለዉ ዋላ ተፈረዶም ብማርሻል ኮርት ብናይ ሰራዊት ቤት ፍርዲ ዝተፈረዶም ሰባት ሕዚ እውን ኣብ ቃሊቲ ኣለዉ እዚኣቶም ክወፁ ኣለዉ ኣብዚ እዋን እዚ ግን ኩሎም ድዮም ክወፁ ዝኾነ ወንጀል ዝሰርሐ ኦፍኮርስ ካብዚኦም ንላዕሊ ዝሰርሐ ወንጀል እዚኦም እዮም መራሕቲ ነይሮም ሪኢኹም ዶ እቲ ፍርጃስኒ ንኩሉ ትግራዋይ ዝገበረ ተገበረስ ይውፃእ ትፅቅጢት ብጣዕሚ እዮም ዘብዝሕዎ እየ ዝብለኩም ተመስገን ኣምላኽ እቶም ካልኦት ድማ ከማና የማስሎም ፍርዲ ፍትሒ ንኽረኽቡ ኢልካ ኣኽንዲ ምኻድ ክወፁ ኣለዎም ኩሎም ተኣሲሮም ዘሎ ክወፁ ኣለዎም ፅቡቅ ዲማንድ ኣራይዶኒ ግን ክወፁ ዘይብሎም ክህሉ ደኽእሉ ካልእ ነገር ዝገበሩ ክንደይ ዓይነት ክራይማ ትሰርሑ ብኸባቢኡ ቤት ማእሰርቲ ለሰን ጀርመን እምበር ክሳብ ሕጂ እቲ መጀመርያ ዝረኣናዮ ናይ ኦፊሻል ንኣምላኹ ኣመስገነን ክሳብ ሕጂ እዚ ከምፅኦ ደለና ባኹ ኣምላኽ ምሒሩና ብጣዕሚ ደስ ዝብል ምስ ስድራና ክንራኸብ ካብ ዕፅዋ ካብ ሞት ሓደጋ ሞት ወፂና ካልኦት ድማ ከማና የማስሎም መጀመርያ ክተመስግኖ ዘለካ እግዚኣብሔር መሲሉ ይስምዓና ዘለዉ ተጋሩ ብምልኦም ግዜ ከይተዋሃቦ ፍትሕ እዩ ዘለዎም ስለዚ ግዜ እውን ክወሃቦ የብሉን ግዜ ሓሊፉ እዩ ስለዚ ንሳቶም እውን ነፃነቶም ክረኽቡ ክግበር ኣለዎ ግን ሕዚ ኦኬ ፅቡቅ እዩ ከምኡ ምባል እዚ እውን ከም ዝረኣኹሞ ሕጂ እውን ናይቶም ተጋሩ ሂወት ጥራሕ እዩ ዘገድሶም ዘሎ እቶም ካልኦት ኢትዮጵያውያን ኣሕዋቶም ዝሞቱ ባዕሎም ዝቐተልዎም ኣብ እንዳ ዓፋር ዶ እንዳ ኣምሓራ ዶ ብዛዕባኡ እውን ወስ ክብሉ ምኽኣሉ ነይሮም ንሕውየት ዝኸውን ነይሩ ሕጂ እውን ይውፃእ ትግራዋይ ዝተኣስረ ጥራሕ ይውፃእ
تعمل تبوي of course تأثروا تجارو كوت وجس لنا قلنا زحوية تخون زربا خون زارو زلو إذا كان عيون one more time ladies and gentlemen نعملاخو كيمس كنا after ego after أننتو تتلاقي بتعمل دستنياية مولو حاجوس خونلنا تللو وللو بمولو السور كفتحو عدو كعتي مولو حاجوس يقارنا يقول قراوي بيبوت وللو فتح كركب ندل كابز مولو حاجوس يقبرنا كتب الكلام كورس أملاح مالتي رايدو كم غير أسدو سلازي ذكرتون أملاح أتليست كم تزدل اللي كوا الزيادة زي ما سكنتو أتليست ذكرتو one way or another بناي زار أربع قنق أو خن بقلة ستيل جن أملاح بشمو تسوي عن سابج تግራይ ንኽልተ ዓመታትን ልዕሊኡ እንተፈሊኻ ምንባር ከቢድ እዩ ዝበሉ እቶም ዝተፈትሑ ሰብ መዚ ሳላ መሪር ቃልሲ ህዝቢ ትግራይ ምውፅኦም ከም ዘኽርዖም ገሊፆም ኣብቲ ቤት ማእሰርቲ ከናውን እቲ ናይ ህዝቢ መሽሙ እዩ ዘብለና ነይሩ ዝሕስበና ነይሩ ዘሳቅየና ዝነበረ እምበር ብዛዕባና ኣይኮነን ብፆትና ወፂኦም ተሰውዮም እዮም ንሕና እውን ካብቲ ማእሰርቲ ንላዕሊ ነገር ተሃለዎ እውን ብዙሕ መሽሙ ኣይኮነን ማለትስ ምስቲ ኣብ ህዝቢ ትግራይ ዝበፅሐ ፀገም ዝነፃፅር ኣይኮነን ሳላ ቃልሲ ህዝቢ ትግራይ ንሕና እውን ነፃ ወፂና ኣለና ብጣዕሚ ሕጉሳት ኢና ንዓና معلش يا جماعة حجو تخوينو مرير قالس حزب تግራይ بسالاهم موصينا لناولو له كخونه خير بالالبات ግን ተዘውፅዎም ኣብኡ ድማ ዳጉኖሞም ክተርፉን ክሪሚናልስዮም ማንም ሰብ ሓንቲ ነዚኦም ዝምልከቶም ሰብ ዝሓሰቦም ከማን ኣይነበረን ክወፅእ ኢልካ ክሳብ ሕጂ ንእግዚኣብሔር ኣይፀውዕዎን ክልትዮም ናይ ህዝቢ ትግራይ ስቅያት ኣዝዩ ይስማዓና ነይሩ ኢሎም ግን ናይ ብሓቂ ዶ ከምኡ ዶ ነይሮም ዋላ ብስልጣን ከሎ እሱ ንህዝቢ ትግራይ ንገድፎ ቆራፅነቶም ህዝቢ ትግራይ ስኒ ከምኡ እንዳተጎደስን ዓናሲ ዋላ ሓንቲት ዝጓነፈና ኩሉ ሓቂ ድዩ ብሓነ እሱውን ንህዝቢ ትግራይ ንሰማዓይ ንገድፎንን ክሳብ ሕጂ ኣምላኽ ኣይተመስገነን መሪር ቃልሲ ህዝቢ ትግራይ ጥራሕ ይውፅዎም እቲ ናይ ማሕራ ናይ ኢትዮጵያውያን ኮምፕሊት ደረሰ ኣብዚ ግን ዓብይ ተራም ተፃወተ ነይሩ ፍቲ ሕውየት እየ ዝብለኩም ኢትዮጵያውያን እውን ምሂሮምና በዲልና ኢና ክብሉስ ኣኽኣሉን እቲ ናታቶም መንነት ኣዝዩ ሳዕሪሩስ ንኣንነቶም ኮምፕሊትሊ ከም ፀውጦም ገይርዎም ካብቲ ካልእ ኢትዮጵያውያን ምዃኖም ከማን ነቲ ካልእ ሕብረተሰብ ዘብፅሕሉ ዕዳግ ካብ ባድመ ጀሚርካ ብዘይ ናቶም መሬት ሓራዶ ዝኩሉ ዓመታት ዋላ ሓንቲ ብዛዕባኡ ይቕረውን ክብሉ ክሓቱና ይኽኣሉ ኢኹም ኢጎ ከምኡ እዩ ዝገብረካ ኣንነት ከምኡ እዩ ዝገብረካ ኮምፕሊትሊ ዝዓውረካ እስር ቤት እስር ኣይነበረን ካብኡ ንላዕሊ ህዝቢ ትግራይ ተኣሲርና ስለ ዝነበረ ካልእ ጭንቀት ነይሩ ካብ ናይ ባዕልና ናይ እስር ጭንቀት ንብል ናይ ህዝቢ ትግራይ እስር ጥሜት እሱ እዩ ዘሳቀየና ነይሩ ደቅና መብልዕ ልዕልዑ ወሰትዎ ዘይብሎም ዝሕከምሉ ዘይብሎም እሱ ጨንቀና ነይሩ ፈጣሪ ዝኩሉ ኣቢሉን ኣብዚ ዘብፅሕና መግለፂ የብሉን ፈጣሪ መስገን ህዝቢ ትግራይ ከዓ መስገን ካብ ህዝቢ እዚ ሓውና ክልተ ግዜ ንፈጣሪ ኣመስጊንዎ ብጣዕሚ ፅቡቅ ልቡ ተተንኪፉ ማለት ኮይንኩም ሕጂ ምዝ ወዲ እዚ ክትሪእዎ ከለኹም ሳይኮሎጂክሊ ራይዶ ቅሩብ ናብ ልቡ ዝተመልሰ መስል ይስማዓና ኣነ እስኪ ንቐፅል ኣትሊስት ክልተ ግዜ ዘኪርዎ ንኣምላኽ ኣመስጊንዎ ነዚ ዝሃቦ ዕድል ትግራይ ተፈሊኻ ቃልሲ ገዲፍካ ኣብ ኢድ ፀልእት ወዲቕካ ንዓመታት ዝኣክል ተፈሊኻ ምፅናሕ ዓብይ ፀገም እዩ እቲ ፀገም ንሱ ተገፊፉ ኣብዚ ብርኪ ዝምፅሕና ንምግላፅ ብጣዕሚ ከቢድ እዩ እና ዋንኡ ህዝቢ ትግራይ ኣብዚ ብርኪ ዝውፅሕና ኣሎ ንህዝቢ ትግራይ ግን መግለፂ የብለይን ስምዕት እውን መግለፂ የብለይን ህዝቢ ትግራይ وريكم ازود ما الاملاح يذكرهم حزب تግራይ ጥራሕ እዩ ዘኪሮም ቃልስና ገዲፍና ዝኩሉ ዓመታት ሕጂ ክቃለስቲ እቲ ዘምፆ ቃልሲ ኣብ ምንታይ እትይወኩም ዘሎ ኢኹም ኣልኩም እቲ ህዝቢ እቹን ክቃለስቲ
مستي ህዝቢ ትግራይ ዝበፅሐ ፀገም ዝነፃ سيكون ኣብዚ ብርኪ ዝውፅሕና ኣሎ ንህዝቢ ትግራይ ግን መግለፂ የብለይን ስምዕት እውን መግለፂ የብለይን ህዝቢ ትግራይ ጥራሕ ተመስጊኑ ህዝቢ ኢትዮጵያ የተመስገነን አብይ ሞ ኮምፕሊት ልግደፉ ክሳብ ሕጂ ንእግዚአብሔር ሓንቲ ህዝቢ ትግራይ ጥራሕ አብይ ሲ የቀነና የለን ክሳብ ሕጂ ብዛዕባ አብይ ሞ ግደፍዎ ብዛዕባ ናይ I think ዝወዲ እዚ ሕጂ ዝመፅእ ቁሩብ ካብ ኩሎም ዝተተንከፈ መሲሉ ይስማዓና ኣነ በቲ ኤክስፒሪየንስ መንእሰይ ይኹን ዓብይ ይኹን ደቂ ኣንስትዮ ደቂ ተባዕትዮ ብምሉእ እቲ ዝነበረ ፀበባ ዋላ እስረ እንዳሃለኹ ርአየ ስለዚ እዚ ተፈቲሑ ኣብ ጎኑ ኮይና ንክቃለስ እዚ ዕድል እዚ ምርካብ ያው ናይ ክልቲኡ እዩ ናይቲ ህዝብን ናይ ፈጣሪን ተኣምር ስለ ዝኾነ ያው ብጣዕሚ ዘሐጉስ እዩ ወሪኹም እዚ ሕጂ ቁሩብ ሂሚሊቲ gratitude ዝብለው ነይሩ gratitude ተመስገን ኣምላኽ ማለት ተመስገን ፈጣሪ ማለት ንህዝቢ ትግራይ ኣመስጊንዎም ናይ ፈጣሪ እውን እዩ ኢሉ ተዛሪቡ ሓደ ነገር ዝረስዕ ኣብዚ ግን ምሕረት ናይ ኢትዮጵያውያን ነቲ እዚኦም ዝገበርዎ ጥፍኣት ክሳብ ሕጂ ዓነውኖ ኣቢልዎ ዘሎ እቲ ሃገር እዚ ኩሉ ዕንወታት ሃገር ብትንትን ኣቢሎማ ብዘርእን ብገለን ብስስዕን ሕራይዶኒ እንታይ ሞ ዘይገበርዎ እዚኦም ብኩሉ ትራስት የለ ብጅግንነት ጥልመት ካይደት ስስዕ ሎው ሰልፍ እስቲም ጄኖሳይድ እንዳበልካ ሓሶት ጭካነ ሽፍትነት ባንዳነት እዚ ኩሉ ዓመፃት ገይሮም ክመሃሩ ከሎ ንፈጣሪ ኣመስኪንዎ ሰላም ንኩሉ እዩ ዝጠቅም ዝበሉ እቶም ፖለቲከኛታት ኣብ ምድሪ ኢትዮጵያ መመሊሱ ዝደግስ ጎንፅን ቅርሕንትን መፍትሒ ረኺቡ ዘለቐ ሰላም ንክረጋገፅ ኩሉ ክሰርሐሉ ከም ዝግባእ ፀዊዖም ህዝብና ሰላም እዩ ዝደሊ ቀደም እውን ሰላም እዩ ዝደሊ ህዝቢ እውን ሰላም እዩ ዝደሊ ቀደም እውን እንተኾነ ሰላም እናበለ እዩ ተደፊዩ ህዝቢ እውን እንተኾነ ዝኽፈል ከፊሉ ሰላም ተረጋጊፁ ኣሎ ዝተኸፍለ ስኢልካ ብጥርሑ ዝተኸፍለ ንሰላም ዝተኸፍለ ነይርዎም እዩ ሰላም ሕጂ እኮ ተሓዊሶም እኮ ተሓወሱ ተባሂሎም እኮ ዓብዮም ኣፍሪጮም ዝኸዱ ህዝቢ ትግራይ ኣብዚ ዘእትዎ ነገር የለን ወላ ሰላም ይደልን ፈረቓ ቀደሙን ሰላም ይደልን ነይሩ ብሎ ብዛዕባኦም ጥራሕ ዝዛረቡ ዘለዉ ኣምላኽ ኣይዘከሮን ዝወዲ ዝ ይሕዝን እዩ ብጣዕሚ እዚ ሰላም እዚ ጀሚሩ ዘሎ ግን ተጠናኺሩ ክኸይድ ኣለዎ ህዝብና ሩፍታ ክረክብ ኣለዎ በብግዚኡ ከም ሕማም ፃማ ዝደግስ ሕማም ዘይኮነስ ሩፍታ ክረክብ ብሓፂሩ ኣምላኽ ይሓግዞም በዝኸም ስቲል ግን ትዕቢትን ኣጥፊናና ዝብል ጥፍኣት የለን ሶሪን ዝተገብረ ሚስቴክስ ዝበሃል የለን ኩሉ ንዖም ዝተገብረ ጥራሕ ኩሉ ንሶም ዝተጠቕምዎ ጥራሕ ኩሎም ህይወቶም ከድሕኑ ጥራሕ ንህዝቢ ትግራይ ኢሎም ዝገበርዎ ባዕሎም ተኩሶም ዝኸፈትዎ ነገር ክንደይ ነገራት ዋላ ሓንቲ ዝተዛረቦ ዘረባ የለን ሰላም ድማ ብሉ ኣለዉ ሰላም ግን ናይ በዓል ባድመ እንዳበለኻ ከይተዛረብካ ስዑልካ ኮነን ሕጂ ክዛረቡ ነይርዎም ናይ ዌስት ትግራይ ድማ ኣብዚ ሕጂ ብህይወቶም ውፅኦም ጥራሕ ሓሪቑ ዘይኮነ ናይ ኢትዮጵያ ህዝቢ ስኒ ኣብ ዌስት ምዕራባዊ ትግራይ ድማ እንዳበሉ ክዛረቡ ምስ ጀመሩ ዝረኣይ ዘሎ ጉድ ድማ ከሪአኩም ደሊ ዞም ደቀይ መዓት ሰብ ተቆጢዑ ከም ዘሎ ብኢትዮጵያ መዓት ራይዶኒ ቼክ ዚስ አውት ስልጣን የመጡበት ኢትዮጵያ ሊመሩ ወደ መጡበት ላይ በአንድ ክልል ናቸው። ጥሩ አይደለም፣ በጣም ጥሩ አይደለም። መጥፎ ነገር አለው ብለን ነበረ። የፈራነው ነገር ሆኗል። እንደሰማችሁት የፈላነው ነገር ሆኗል። ከዚህ ከሰልፎች ላይ እንደነገርኳችሁ ይሄ ሰልፍ የሆነው ጧትም ለመናገር ሞክሬያለሁ። ክርስቲያን ታደለ ያን ጥያቄ ከጠየቀ በኋላ ድንጋጤና መበርገግ ይታያል። رغم أفتي نويا نجر زمتو مكراكر داكم خلال ودكين كريستيان تادل زبال هذا ناي برلمان أب نعبي كتورت خلدو تجري المهج برايم مينستر
دسالي جيروا مو أيخا الكون الكاسك تورد تخيل مرة رحاس أي تعملنان مزيوم تزارب على الخير ترديكم كسب كندي زقون تعمتيو أبالما كم إلو مسحاتوتون أبي زمان لسالو كان يجيكن على النخيلين أجن مسالو تتقيمو بكونستيتوشن مساس لازلو بزعما كم زيلو حاتي بدحريو حدا سبات حتى جميرهم انت ايش قبل زول مزوم تقال كساب كندايك خير لهم اذا كلنا دا قبر لهم اسهم ما يحجزون عندنا باجت يوسخوا له عندنا كحساب له كحساب ما ابدي سما ولا تسرح زنبر سرحتنيا تقراوا يقبال رايدو تقاريصني يسرحي بزي طورنت اندا بلد ما كان عينت كحساتات تعدي أتصرف يقولوا له أخندس حكزون أبي نتقارو كتنقوم دلي إذن بقار أبو قطعي أمشيو أفتو ما محارو سني تعينت سلامة وسرفتات كم زقبر زولو كريكم ቀላል ጥያቄ እኮ ነው ኢቭን ፕራይም ሚኒስትሩ ምን የደነገጡ ይመስሉኛል አያችሁ እንዲህ አይነት ጥያቄ ተጠንካራ ጥያቄ የማይጠየቁ ጭብጨባ ብቻ የለመዱ ሰዎች ሆኑና እንዲህ አይነት ጥያቄ ሲመጣ ድንግጥ ይላሉ እና ያቃጭላል ተኝተው ከስልጣን ለቀው ለፍርድ ለመቅረብ ዝግጁ ነዎት የሚል ጥያቄ ይረብሻቸዋል ማለት ነው ስለዚህ ያን ለማሳየት ነው የተፈለገውና በሌላ መንገድ ማሳየት ይቻላል ለምን መሰላችሁ ያልኳችሁ ዛሬ በሰልፉ መካከል ከተመለከትናቸው ነገሮች መካከል አንዱ ይሄ ነው ታያታላችሁ ጧትም ላሳያችሁ ሞክሬያለሁ እንዲህ አይነት መፈክሮች ነበሩ ምንም በማያውቀን ሆዳም አክቲቪስትና ምንም በማያውቅ የፓርላማ ጭልፊት ለውጣችን አይቀለበስም ይላል አሁን እነዚህ ሰዎች አክቲቪስት ባብ ሲል እናቶቻችን እንግዲህ እንታይ ዝባዘሎ ትናይ መንግስቲ አቢ ባዕሉ ፕሮፓጋንዳ ራይዶኒ ስኢልካ ብሱስ ሰዓት ናይ ፓርላማ አባላት ስኒ ሕብረት ናስ ኣይባላሸውን ኢሎም ገለ ወረቀት ሂቦመን እዩ ዝብለኩም ዘሎ ከምዚ ጌርካ ግን ኣኸውንን ዳይሬክት ልድል ክትገብር ትኽእል ኣለካ ኣብቲ ነገር ተረዲኦም ኣሎ ንኣብይ እቲ ዝገብሮ ዘሎ ካልእ ነገር ክዕወት ድዩ ክዕወት እዩ እቲ ወሲድዎ ዘሎ ናይ ሰላም መገዲ ኣዝዩ ግን ምስቶም ካልኦት ኢትዮጵያውያን የባእሶ ከም ዘሎ ራይዶኒ ብጣዕሚ ዝሓረቐ ማሕራ ኣሎ ሰባሳጨው ኣሎ ህይወቱ ዝተለወጠ ኣሎ ሬፕ ዝተገበረሉ ኣሎ ሰዓመፃ ዋልድ ኣሎ ክቐትሎም ንተጋሩ ቅሩብ እዩ ማሕራ እየ ዝብለኩም ዘለኹ ድሕሪእዎም ድማ እንታይ ዓይነት ተዋጋእቲ ከም ዝኾኑ ኣይፈርሖምን እየ ዝብለኩም ግን ኣብ ልዕሊኡ ነዞም ዝፍትሑ ሰባት ድማ ኣክንዲ ዝሕግዝዎሞ ይቕረ ግበሩና ኢትዮጵያን ሲሎም ነቲ ህዝቢ ትግራይ ዝከላኸልሉ ሕጂ እውን ንህዝቢ ትግራይ ጠብስዎ ኣሎ ባዕኻ ምክንያት ነፃ ኣውፂና እዮም ትምሕረት ናይ ኢትዮጵያዊ ገዲፎም እምበኣር ከምዚ ዓይነት ነገር መፅኡ ማለት እዩ ምን አይነት መፈክር እንደሰጧቸው ተመልከቱ እና ዘክርስቲያን ኢፌክት ነው የሚባል የክርስቲያን ታደለ ኢፌክት ወይም ሲንድሮም ይመስላል ሰልፉ ራሱ ይመስላል እና እንዲህ አይነት መፈክር ሲይዙ ጋችን ተበትኗል አጽማ በትናንት ያልኳችሁ አፈርሳ ከመጅሊስ የምትወጥ ኢትዮጵያን ታውቃታላችሁ በሃይማኖት ጣልቃ የሚገባ ኢትዮጵያ ስፈልጥዋ ዶ ከምዚ ሕጂ ዘላቶ ኖ በሃይማኖት ዘፈላለዩ ገለ መንግስቲ ትፈልጡ ዶ ኖ ኢትዮጵያስ ከምዚ ድያ ትፈልጥ ኖ ዘመንግስት ስርዓት ያለባትን ሀገር ታውቃታላችሁ ጀነራል ተፈራን የክፉ ቀኑን ሕክምና ከልክላ የጦር ወንጀለኛውን ስርዓት ነግደን የምታፈስ ሀገር ታውቃታላችሁ በዓል ስብሓት ነጋ ዓይነት ባንዳታት ዝሰቁር ሃገርስ ትፈልጡ ዶ ኣይንፈልጥን ንባንዳ ተሓቁፍ ሃገር ዶ ትፈልጡ ኣይንፈልጥን ትሪእዶ ኣለኹም ተኣንገር ኣራይ ንቐፅል እስኪ ታውቃታላችሁ በላላቸው የሰሩትን ቤት አፍርሳ ቄሮን ልካፈፊር ኢትዮጵያን ታውቃታላችሁ
ሌብነት፣ ሌብነት፣ ዘረኝነት፣ ገዳይነት፣ ከሃዲነት፣ ጽንፈኝነት፣ ተረኝነት፣ የመዝጋቢት 24 ትሩፋቶች ትሩፋቶች አብይ አህመድ ወይ አብይ አህመድ ወይ የሰራው ግፍ ደመና ድረስ ሄዷልና በደንብ ስራው የአማራ ልዩ ኃይልን የማታከብራቸው የሃይማኖት ዋናን የማታከብራቸው ታተተነት ኣይትቐልዱ በባሕራይ ፋኖ እዮም ዝብልዎ ዘሎ ኣይትቐልድ ሕራይዶኒ ምክንያቱም እዚ ዌስት ትግራይ ዝበሃል ሓደገኛ ምዃኑ ነግረኩም ኣለኹ ደቂር ሓደገኛ እዩ ንተጋሩ ጠቕላላ ዌስት ትግራይ ኢሎም እሶም ንመፅንሒ መሸቀጥን ህዝቢ ትግራይ ከታልልዎ ክብሉ ከለዉ ኣብኡ እዚ ወልቃይት ዶ ገለ ዶ ፀገለ ዝተሓርደ ብናፅነቶም ብሞቶም ዘምፅዎም ሓሉ ድማ ክቦም ተመሊሶም ኢልካ ዘይግመት ነገር ይሃውና ኣምሓሩ ይውፅኡ ካብ ዕጥቆም የውርዱ መሳሪሖም የውርዱ ዋላ ናይ ኢትዮጵያ ናባና ይረክቦ ዝብል ነገር ኣምፅኦም ኣብ ከምዚ ዓይነት ነገራት ኣሎ ስለዚ ህዝቢ ትግራይ ብሓፂሩ ኣብ ከቢድ ሓደጋ ከም ዘሎ ጥራሕ ከጠንቅቆ ደላለ ዋንስ እዚ ሓይሊ እዚ ፈንፂጉ ድሕሪ ወፂኡ ከምዚ ናይ ሁቱ ናይ ቱትሲ ክሳብ ሕጂ ዝተኸላኸለሉ ዓብዪ እዩ ፈንፂጉ ተወፂኡ ግን ኣብ ካሊእ ነገር ከኣቲ ናይ ህዝቢ ትግራይ ክሃልቕ ይኽእል ኢና እዩ ዝግምታለ ኣቶም ደቀይ ቅብላ የአምባገነኖች ዘበኛ አይሆንም። መከላከያ ሰራዊት የህዝብ ልጅ እንጂ የዘረኞች ዘበኛ አይሆንም። መከላከያ ሰራዊትና ሲል ሓላዋ ያኾነን ሃገሩ ይጣበቕ እምበር ሓደ ውልቀ ሰባት ኣይጣበቕ ንብለኩም ኣሎ አንተ ማነህ? من يخصها أمحراي من يخصها أمحراي ይበቃናል። እዚህ ድረስ ካየነ ይበቃናል እና ይሄ ነው የሆነው። ወደ ገር ነግረኩም አለሁ ደቅ ትግራይ እዚ ነገር እዚ ተጋሩ ተዛኣነዩ በዚህ ዝኸድዎ ዘሎ ካይዳ ኩርዓትን ገለመለን ነግረኩም ኣለሁ ንዕርቂ ዝኸውን ባይ እንደብሎም እንደገና ክፀቕጥዎ ኣምፅእ ነቲ ኣዝዩ ዝሕግዞም ዘሎ ዓብይ ከዕኒዎ እሶ እንተወዲቑ ግን ተጋሩ ዝቋፃፀሮ ዘይብሉ ዓይነት ጭፍጨፋ ኣብቲ ሃገር ክመፅእ ከም ዝኽእል ነዚ በኣረይ እቲ ሰራዊትና ኣትዩ ኣብ ኣዲስ ኣበባ ምስ ኣብይ ይዕልል ኣሎ ፅቡቕ ኣለና ብጣዕሚ ከመይ ጌርካ ከምታ ኣልዮ እዚኢታት ክልተኻ ብሓባር ኮንካ ኸ ንህዝቢ ትግራይ ነፃ ትውፅእ ንህዝቢ ትግራይ ነፃ ክነውፅኦ ኣለና ንሕናማ ክንገድፎም ኣይንኽእልን ኢና ኮምፕሊትሊ ክዋዳዱ እዮም ከም ሓመድ ክጣላሉ እዮም ንኣብይ ኣጆኻ እንዳበልካ ኣብቲ ሴኪሪቲ ሲስተሞም ብሓባር ኮንካ ኩሉ ነገራት መፅናዕቲ ናይ ኢንቴግሬሽን ናይ ኣርሚ ዝበሃል ነገር ሕራይዶኒ ኣብቲ ፖለቲካል ኢንቴግሬሽን ዝብሎ ፅቡቕ ጀነራላትና ውከዶም ሪኦሞ ገለመለታት ሚዝየማት ናታቶም ሪኦም ኣለዎት ናይ ቴክኖሎጂ ሚዝየማት ሕራይዶኒ እቲ ኣርቲፊሻል ኢንቴሊጀንስ ዝበሃል ገለመለ ናይ ድሮን ቴክኖሎጂኦም ገለታት ብጣዕሚ ሓሪፍ እዩ ዘሎ ቀሲልካ ምብጋስ ንህዝቢ ትግራይ ግን የጠንቅቆ ግደፉ ኣይተቆጥዕዎ ንህዝቢ ኢትዮጵያ እየን ኢሎም ኣይተቆጥዕዎ ኣምሓራይ ካብዚ ንላዕሊ ዝገበርኩም ኣይተቆጥዕዎ ነቲ ወዲ ኣሕፋር ብክንደይ መከራ ይተኸላኺልኩም ዓብዪ ተኸላኺልኩም ግደፉ ኣይትመክኹ ምስ ኣምላክኩም ተዓረቡ ግደፉ ተመስገን በልዎ ንኣምላኽ እየ ዝብለኩም ዘሎ ያንደሳ ግደፉ ከምኡ ትግበሩ ምስ ኣምላክኩም ተዓረቡ ኣምላኽ እንኳ ኣውፃእኻና ነፃ ኣውፃእኻና
أبي تمسكن حقس كان يزبها لهم حاف بدأنا حج زوات عكم نقرا خونا سبحات النقاس ترقم أخندك تعرق زفتن قال السي حجون الناس تقرايب بخم مقد تخوني تخونكم 5% لا تقراي population لا تفيهم تسترفه قلفونا تمرت استشفاء زي بلو أنا ولو كخون كم زخونا فلوت يومو بزي أجيلك قد فوقكم دلي زقم كتحساس بكم دلي دقيري سو السنة تبل مسرقاقت كايو سو السنة زبال بعلخا ناقزاخا وما بعلخا ما أفريس كايو تتقوز أوزنبر كحيس كايوس تتفتوخا حفرت تسألوخا ويو نتعنت كتب المريت وقعوك حق زي بلو حاسوت تعطيك كلاشين تسألين ده تركوسكا كارسين نتعنت كتنقص بخرعات كلون دابلكا دابل لزقهم عباي تقراي كقبر زخرتم فرقي زترفو جيغاز دقاقب كما خاي ترعينا بزعلان اي ترعينا متل حجون ويت كلها بتازي تموت من حسكا تمسمات إلكا تورسيو بوارساي مالتيزي مستمندلكا مندلاي مالتيزي تبقس تتنقيكا تحرر تبقس تتنقيكا تحرر تبقس تفات راح نتفق بتفقات كا تحرر نكتب سكرت راح بتوم تحرروا كتورر أتو سبات السخام سوات كام استفاقا توتالي مريكا توما محاركوس دويو مغناتهم تقراي كتحرر كتبر كتفق الله تمريت نا إثيوبيا سلو زخونا كوستويوم ليسين جرمان تقارو أزيوم كتنقول لهم أزيوم كتنقول لهم درجي هذا عينات كيكا كي قبلو السكيورتي سيستم بحبار إثيوبيا الانتراني قبلوهم زلو لما ترجينا له بلو لهنوالو شو